መስትያት ቤትና። ብሩኽ ሰንበት ይግበረልኩም ክቡራት ተኸታተልቲ መስትያት ቤትና። 23 መጋቢት 2025 ምስ መስትያት ቤትና ኢኹም ዘለኹም። ንሎሚ ምስ ይርጋኣለም ፍስሃ ሓደ ፃንሒት ክህልወና እዩ። ንይርጋኣለም ፍስሃ፣ ኣብዚ ስለ ዝመጻኺ፣ ዕድመ ኣኽቢርኪ ኣብዚ ስለ ዝተረኸብኪ ብመጀመርያ ካብ ልቢ ከመስግነኪ ይፈቱ። ብምቕጻል ሎሚ ብዛዕባ ሓደ ኣርእስቲ ክንትንክፍ መሪጸ ኣለኹ። ንሱ ኸኣ ብዛዕባ እቲ ኣብ ማሕበራዊ መራኸቢታት ሎሚ ቅነ ብብዝሒ ክዝረበሉ ዝቐነየ ጉዳይ ቢንያም ፍስሃጽዮን እዩ። ጸሓፊ ቢንያም ፍስሃጽዮን እቲ ሓድሽ ወለዶ ምናልባት ኣጸቢቑ ንሽሙ ዘይክፈልጦ ክእል እዩ። እቶም ናትና ጀነሬሽን፣ ኣብ ናተይን ኣብ ናትክን ዕድመ ወይ ልዕሊኡ ዘለዉ ድማ ንጽሑፋት ቢንያም ፍስሃጽዮንን ንቢንያም ፍስሃጽዮንን ኣጸቢቖም ይዝክርዎን ይፈልጥዎን እዮም ኢለ ይሓስብ እሞ፣ ብዛዕባ ቢንያም ቅድሚ ምዝራብና ቢንያም መን እዩ? ብዛዕባኡ እንታይ ዝኽሪ ኣለኪ? ከም ጸሓፊት መጠን፣ ከም ኣብ ኤርትራ እውን ብኣካል ርኢኽዮ፣ ተላሊኽዮ፣ ኣዕሊልክዮ ከም ትፈልጢ መጠን፣ ቢንያም ፍስሃጽዮን ከመይ ዝኣመሰለ ሰብ እዩ ነይሩ? እንታይ ዝገበረ ሰብ እዩ ኸ ቢንያም? የቐንየለይ ዛኪ ሓወይ፣ ነዚ መደብ ክውን ስለ ዝገበርካ ብጣዕሚ እየ ዘመስግነካ። ደስ እናበለኒ ብዛዕባ ቢንያም ክዛረብ፣ ማለት ኣብ ጽቡቕ ካብ ዘለዎ ሰላም ይሃሉ፣ ኣብ ጽቡቕ ኩነታት፣ ኣብ ጥዑም ቦታ ኮይኑ፣ ኣብ ጽቡቕ ኩነታት ኮይኑ ነዚ ብዛዕባኡ ክንዛረቦ ንኽእል ክከታተሎ ተዝኽእል ደስ ምበለኒ። ዝኾነ ቢንያም ማለት ሲ ፈላጢቱ ጥራሕ እየ ክብል እውን ኣይክእልን። ሓወዩ ናይ ቀረባ ማለት ሲ መሓዛዩ ክብሎ እውን ዝኽእል ቅርበት እዩ ዘለና ነይሩና። ከምዚ ሕጂ ኣብዝን ኣብትን ከይኮንና ከለና ማለት እዩ። ስለዚ ቢንያም ልዕሊ ርብዒ ዘመን እየ ብቐረባ ዝፈልጦ። ማለት ሲ ሰራዊት ነዊሕ ዓመታት ገይሩ እዩ። ኣነ ኣብ ቤት ማእሰርቲ ነይረ እየ። እቲ ክብን ለጠቕን ናይ ህይወት፣ እቲ ሓፍትኦን ሽግራትን ናይ ዓድና ነገር ኣብ ቦትኡ ኮይኑ፣ ግን እቲ ፍልጠት ሲ ጽቡቕ ፍልጠት ምቅራብን እዩ ነይሩና። ስለዚ ቢንያም ክፈልጦ ከለኹ ቅድም ገጣማይ እዩ ነይሩ ቢንያም። ኣጋጣሚ ኮይኑ ብዕድል ከማን ኣብቲኣ ቀዳመይቲ መኣዲ ስነ ጽሑፍ ዓዲ ቀይሕ ዝገበርናላ መዓልቲ ካብ ዝነበሩ ግጥምታቶም ከዓ ካብ ዘቕረቡ ስነ ጥበበኛታት እዩ ነይሩ ማለት እዩ። ስለዚ ሽዑ ኣብቲ ግዜ እቲ ኣባል ክፍለ ሰራዊት 15 ዝበሃል ኣሃዱ ኣብ ከባቢ ዓዲ ቀይሕ መፂኡ ስለ ዝነበረ፣ ኣሃዱኡ ኣብ ሕረት ዓዲ ለጂ ስለ ዝነበረት፣ ኣብ ዓዲ ቀይሕ መፂኡ ኣብቲ መደባት ንገብሮ ዝነበርና ናይ ምስታፍ ዕድል ነይሩ ማለት እዩ። ስለዚ እቲ ዝምድናና ኣቐዲመ እውን እንተፈለጥክዎ ብሚድያ፣ ዳሕራይ እውን ኣብ ጉጅለታት ናይ ድራማ ኮይኖም ኣብ ዞባታት እውን ይመፁ ስለ ዝነበሩ፣ ብከምኡ ምክንያት እውን እንተፈለጥክዎ፣ ዳሕራይ ግን ኣብ ከባቢ ዓዲ ቀይሕ ስለ ዝመፀ ከዓ ነቲ ናይ ስነ ፅሑፍ መደባት ሓደ ካብ ኣበርክቶኦም ካብ ዝገበሩሉ፣ ኣብ ገለ ግዜ ከዓ ኣባሉ ካብ ዝነበሩ እዩ ማለት እዩ። ስለዚ እቲ ናይ ስነ ጥበብ ኣበርክትኡ ግን ኣባል ቀዳማይ ዙርያ እዩ። ስለዚ ቅድሚኡ እውን እንተኾነ፣ ቅድሚ ናብ ሳዋ ምኻዱ ኣብ ዝነበረ ግዜ ጸሓፋይ ከም ዝነበረ፣ ኣባል ድራማ ናይ ጉጅለ ድራማታት ከም ዝነበረ እዩ እቲ ዘለኒ ኣፍልጦ ማለት እዩ። ብዙሓት ካብተን ንሱ ዝደረሰን ፊልምታት ዝተዋስኡ ኹኑ ኣባላት ጉጅልኡ ዝነበሩ እውን ኣብዚ ደገ ኣለዉ። ስለዚ ቢንያም ማለት ኣብ ናይ ብሕቲ ጋዜጣታት ከለዋ ዝከረኒ ኸዓ ናብ ሰራዊት ከሎ 30 ደቂቃ ፈተነ ትብል ሓፂር ዛንታ ተዓዊቱ ከም ዝነበረ እዝክር። ኣብዚ ናይ ፈስቲቫል ዝግበር ውድድር ናይ ሓፂር ዛንታ እውን ቢንያም ፍስሓፅዮን ኣብ ብዙሕ ናይቲ ውድድራት ካብ ዝዕወቱ፣ ተደጋጋሚ ካብ ዝዕወቱ ሰባት እዩ። ስለዚ ቢንያም ፍስሓፅዮን ድሙቕ ሰብ እዩ፣ ድሙቕ ስም እዩ ኣብ ኤርትራ። እዚ ድሒሩ ዘሎ ወለዶ፣ እዚ ናይ ሕጂ ምስ ፋሕፋሕ ምዃን ምናልባት ህስስ ክብል ይኽእል እዩ፣ ግን ኣብቲ ግዜናን ኣብዚ ድሕሬና ዘሎ ወለዶን ብዙሕ ድሙቕ ስም እዩ ማለት እዩ። ስለዚ ከጠቓልሎ መታን ቢንያም መን እዩ ማለት እዩ? ኣባል ቀዳማይ ዙር ኮይኑ ተዋሳኣይ፣ ጸሓፋይ፣ ገጣማይ፣ ጸሓፋይ ናይ ግጥሚ፣ ናይ ሓፂር ዛንታ፣ ናይ ተኸታታሊ ዛንታታት፣ ናይ ፊልም ስክሪፕት፣ ንባዕሉ እውን ተዋሳኣይ እዩ። ስለዚ ነዊሕ ዓመታት ልዕሊ 30 ዓመት ክበሃል ብዝኽእል ደረጃ ኣብ ስነ ፅሑፍ ወይ ኣብ ስነ ጥበብ ዝኸደ ሰብ እዩ። ኣብ ሓዳስ ኤርትራ ምክትል ኣሰናዳኢ ኮይኑ ነይሩ። ኣብ ሰራዊት ነዊሕ ዓመታት ካብ ዝገበሩ ካብ ቀዳማይ ዙር ኣትሒዞም ማለት እዩ። ከምቲ ዝጠቐስኩልካ ኣብ ከባቢ ዓዲ ቀይሕ ነይሩ፣ ኣብ ከባቢ ሰገነይቲ እውን ኣብ ዓዲ ሓዲዳ ዝበሃል ከባቢ ነይሩ፣ ኣብ ዓሰብ ነይሩ። ስለዚ ነዊሕ ግዜ ኣብ ሰራዊት ከርተት ካብ ዝበሉ ሰባት እዩ። መፅሓፍቲ፣ ልቢ ሳሌም፣ ሕብእቲ መልኣኽ ዝብላ መፅሓፍቲ እውን ኣለዎ። ገለ ካብ መፅሓፍቱ እየን። ኣይ ቲንክ ሳልሰይቲ እውን ኣላቶ መስለኒ። ስለዚ ኣብ ኩሉ ዝኣቱ፣ ኣብቲ ዓውዲ ስነ ጥበብ ሲ ኣብ ኩሉ ዝኣቱ ሰብ ክበሃል ዝኽእል፣ ከም ሰብ ከዓ ኣዝዩ ጥንቁቕን ጥንቁቕ፣ ናይ መወዳእታ ብጥንቃቐ ኣብነት ክገልፆ ዝኽእል ንዓይሲ ቢንያም እዩ ማለት እዩ። ሃንደራ ኢሉ ኣይኣቱን እዩ፣ ሃንደራ ኢሉ ኣይዛረብን እዩ። ዲስፕሊን ዘለዎም ሰባት በቲ ናቶ፣ በቲ ህይወቶም በቲ ክኸድዎ ዝደልዩ፣ ብጀካ እቲ ኣብ ዓድና ዘሎ ካብ ቁፅር ካብ ወፃኢ ዝኾነ፣ በቲ ስርዓትን በቲ ክንቆፃፀሮ ዘይንኽእል መንገዲ ብዘይንደልዮ ካብ ንኸዶ ወፃኢ ኣብታ ንሱ ክቆፃፀራ ዝኽእል ህይወት ግን ኣዝዩ ጥንቁቕ፣ ሃንደራ ዘይብል፣ ዘይግራህ ዓይነት ሰብ እዩ ቢንያም ንዓይ ማለት እዩ። ስለዚ ካልእ ዝጎደለኒ እንተሎ ከዓ እንዳዘከርክዎ ኣብ መንጎ ክምልኦ እየ። ስለዚ ኣብ ሓዳስ ኤርትራ ድሕሪ ሰራዊት ምዃኑ ኣብ ምክትል ኣሰናዳኢ ነይሩ ኢለካ ነይረ። ያ፣ ስለዚ ሕጂ ኣብዚ እዋን እዚ ከዓ ኣብ ቤት ማእሰርቲ ኣሎ ማለት እዩ፣ 5 ዓመት ገይሩ። ሓዳስ ኤርትራ ዝነበሮም ርክብ ናይ ቢንያም ፍስሃጽዮንን ሓዳስ ኤርትራን ከዓ ቁሩብ ተተብርህልና፣ ምክንያቱ ገለ ነገር ሓቅኻ ሓዳስ ኤርትራ ማለት መዐቀኒ ናይ ዕድጊ ናይ መሸጣ ናይ ሓዳስ ኤርትራ ዝነበረ ዛንታታት ቢንያም ፍስሃጽዮን እዩ። ናይ ቢንያም ዛንታ ዘይሕተመሉ መዓልቲ ሓዳስ ኤርትራ ተረይዓ ኣብኡ ተኾሚራ ትውዕለሉ ወይ ዝምለሰሉ እዩ። እቲ ቢንያም ዘለዎ፣ ናይ ቢንያም ልብ ወለድ ዘለዎ መፅሓፍቲ ዝሕተሞ ብዝሒ፣ እቲ ሓዳስ ኤርትራ ዝተሸጠትሉ ብዝሒ፣ ብብዝሒ ተባሂሉ ዝጥቀስ እዩ ኣብቲ ግዜ እቲ ማለት እዩ። ሕጂ ከመይ ኣሎ ኣይፈልጥን እየ፣ ግን ኣብቲ ናይ ቢንያም ነዊሕ ዓመታት ከዓ እዩ ኣብ ሓዳስ ኤርትራ። ደሓር ከማን ናይ ካልኦት ሰባት ዛንታታት መተካእታ ካልእ ሰብ ክኣቱስ ዘሸግር ኮይኑ፣ ምክንያቱ እቲ ሰብ ለሚድዎ ነቲ ናይ ቢንያም ዛንታታት ማለት እዩ። ስለዚ ንዓመታት ዝኸይድ ዛንታታት ብምፅሓፍ ኣብ ሓዳስ ኤርትራ ነቲ ናይ መሸጣ ተርሞሜትር መዐቀኒ ዝነበረ እዩ ቢንያም ማለት እዩ። ፅቡቅ። እሞ ሎሚ ቅነ ኣብ ማሕበራዊ መራኸቢታት ብመሳርሕቱ ዝነበረ ሳምሶም ሃይለ ሓደ ፅሑፍ ብዛዕባ ድሕረ ባይታ ቢንያም ፍስሃጽዮን ተፃሒፉ ነይሩ እሞ እቲ ፅሑፍ ከዓ ምሉእነት ኣይነበሮን። ንሓደ ኣገዳሲ ክፋል ህይወት ናይ፣ ፈታኒ ክፋል ህይወት ናይ ቢንያም ፍስሃጽዮን ዘጉደለ ፅሑፍ ኣንቢብና። ካልኦት ሰባት እውን ካብኡ ተበጊሶም ብዙሕ ነገራት ፅሒፎም እሞ ኩሉ እቲ ብዛዕባኡ ክፀሓፍ ዝቐነየ እኳ ተዘይበልና፣ እቶም ቀንዲ ብዛዕባኡ ዝፀሓፉ፣ ንሳምሶም ሃይለ ሓዊስካ ማለት እዩ፣ ግን እቲ ዝፀሓፍዎ ክድምስስዎ ተገዲዶም ኣለዉ እሞ ናይዚ ፅሒፍካ ናይ ምድምሳስ ወይ ድማ ምሉእ ታሪክ ዘይምዝርጋሕ ካበይ ዝነቐለ እዩ ዝብል ሓሳብ መፂኒ። ከምኡ ኣብ ርእሰይ ሕቶ ፈጢርለይ እሞ፣ እቲ መልሲ ወላ ብልክዕ ክንረኽቦ ተዘይከኣልና፣ ምክንያቱ እቲ ምክንያት ባዕሎም ስለ ዝፈልጥዎ፣ ግን ምናልባት ንዓና ዝመስለና ክንብል እንታይ መስለኪ? ስለምንታይ እዮም ሰባት ዘይምሉእነት ፅሑፍ ዝፅሕፉ፣ ደሓር ዝድምስሱ፣ ደሓር ብዙሕ ነገራት ዕግርግር ዝብል ነገራት ዝፈጥሩ? ስለምንታይ እዮም እቲ ትኽ ዝበለ ነገራት ክፅሕፉ ዘይግደዱ? እወ፣ መጀመርያ በበይነን እንዲና ክንሪአን፣ እቶም ዝደምሰሱ ካልኦት ሰባት ፀኒሕና ክንዝርዝሮም ኢና። ኦፍኮርስ ዘይፈለጥናዮም ሰባት እውን ኣለዉ፣ ግን ናብ ሳምሶን ቀዲምና ናይ ሳምሶን ክንውድእ። ሳምሶን ከኣጋጣሚ ብቐረባ ዝፈልጦ ሰብ እዩ። ኣብ ማሕበር መንእሰይ ኣብ ጋዜጣ ትርግታ ከለኹ ንሓፂር ግዜ ብቐረባ ዝፈልጦ ሰብ እዩ ማለት እዩ። ደሓር፣ ያ፣ ደሓን፣ ኣብታ ምስ ቢንያም ተተኣሳስር ጉዳይ ጥራሕ ክንሕዛ። ስለምንታይ ጽሒፍዎ ዝብል ሕቶ ኣለኒ ንዓይ መጀመርያ ማለት እዩ። ማለት ስለምንታይ ደምሲስዎ ምባልና ስለምንታይ ከ ጽሒፍዎ? ሳምሶን ኣብ ጀርመን እዩ ዘሎ። ሕጂ ኣብ ጀርመን ኮይኑ ንሓደ ዘይምሉእ ዛንታ ናይ ሓደ ብጻዩ፣ መሳርሕቱ፣ ፈላጢኡ፣ ናይ ቀረባ ሰቡ፣ ወዲ ሃገሩ፣ ነቲ ህሉው ኩነታቱ፣ ነቲ ዝኸበደ እሞ ኸዓ ህሉው ኩነታት ሰጊሩ ዘይተመልአ ዛንታ ስለምንታይ እዩ ክጽሕፍ ደልዩ? ንዓይ ኣይተረድኣንን። ስለምንታይ እዩ ቢንያም ኣበይ ከም ዘሎ ስለምንታይ እዩ ከይበሃል ተደልዩ ማለት እዩ። ኣብ ጀርመን ከ እዩ ዘሎ። ሕጂ ገለ ሰባት ምሽ ኣለዉ፣ ራዕዶም ፍርሖም ሒዞሞ ይስደዱ እሞ ኣብዚ መፂኦም የከፋፍሉኻ። ሓደ። ካልኣይ ከዓ እዚ ነቲ ሕማቕ ግብሪ ናይቲ ስርዓት ብምሽፋን ክተሓባበርዎ ብገዛእ ፍቓዶም፣ ኣብቲ ርሁው ቦታ፣ ኣብቲ ዓዲ ሕጊ፣ ኣብቲ ኩሉ እንተናው መሰል ወዲ ሰብ ዝኽበረሉ ዓዲ እንከለዉ ነቲ ስርዓት ወይ ናብኡ ከይዶም ብሕልሞም ወይ ናብዚ ምፅኦም ብሓሳቦም ኣብ ትሕቲ ቀይዱ ክነብሩ ዝፈትዉ ሰባት ወይ ዝሓርዩ ሰባት ምሽ ኣሎ። ሕጂ ካብ ክልቲኡ ወፃኢ ኮይኑ ኣይስማዓንን ንዓይ ሳምሶን። ወይ ነቲ ስርዓት ገበኑ ክሽፍነሉ ደልዩ ኣሎ ወይ ፈሪሑ ኣሎ ማለት እዩ። ሕጂ ስለምንታይ ደምሲስዎ ካልእ ዛንታ እያ። ስለምንታይ እዩ ነቲ ማእሰርቲ ናይ ቢንያም ከይጥቀስ ብዛዕባ ቢንያም ክፅሕፍ ተበጊሱስ፣ እቲ ህሉው ኩነታት ናይ ቢንያም ክጠቕሶ ዘይደለየ ስለምንታይ እዩ ንዝብል እየ ዝዛረብ ዘሎ። ስለምንታይ ደምሲስዎ እንድሕር ኢልካ ግን ናይ ካልእ ሰብ ብደገ ጸቕጢ ከም ዘሎ ይስማዓኒ ማለት እዩ። እቲ ጸቕጢ ከዓ ኣነ ንገዛእ ርእሰይ ብኡ ሓሊፈ ኣብ ኡጋንዳ ከለኹ፣ መጀመርያ ንኣብነት ምስ ወፃኹሲ ሓደ ቀራቢ ሰብ ካብ ቤት ማእሰርቲ ምስ ወፃኹሲ እንታይ ይብለኒ? ቀራቢ እዩ። ኢንፋክት መተኣስርተ እዩ ከማን፣ ግን ኣቐዲሙ እዩ ወፂኡ ካብ ቤት ማእሰርቲ። በዓል እከለ፣ በዓል እከለ ይብለኒ ማለት እዩ። ቀረብተይ ማለት እዩ። ኣነ ነቲ 6 ዓመት ኣብ ቤት ማእሰርቲ ዝነበርክዎ ሲ 12 ዓመት ገይሮም ተቐንዝዮሙለይ ኢለ ዝሓስቦም ሰባት ብዛዕባ ክሲ ይፅሕፉ ነይሮም። ኮነ ኢሉ እኮ እዩ። እከለሲ ኮነ ኢሉ እኮ ይብለኒ ማለት እዩ። እንታይ ትብል ወደይ? ሕጅስ፣ ኮነ ኢሉ እቲ ሰብሲ ንዓይ መታን ስርዓት ከየውፅኣኒ ኢሉስ ብዛዕባይ ከም ዝፀሓፈ ከረድኣኒ ፈቲኑ ማለት እዩ። ሓደ ምሳይ ተኣሲሩ ዝነበረ ሰብ። ሕጂ ከምዚ ገይሮም ነቶም ዝብሉ ሰባት፣ ነቶም ኣፍ ክኾኑ ዝፍትኑ ዝዓብሱ ኣለዉ። ግን ሳምሶን ኣፍ ኣይነበረን። ሳምሶን ኣፍ ኣይነበረን። ግን እታ ምድምሳሱ ግን ናቱ ነገር ኣይኮነትን። ምክንያቱ እታ ተበግሶ ንሱ ምስቲ ስርዓት ዘይተገራጭዎ መንገዲ፣ በቃ ነታ ክሳይስ ነታ ሓውሲ ተጠንቂቑ ገለ ክሕዛ ወይ ከዓ ነታ ዛንታ ተላሕፂፁ ከሽክዓ ይፈቲኑ። ምክንያቱ ናብ ህዝቢ ኢኻ ትወፅእ ዘለኻ። ቢንያም ከዓ፣ ሓደ ድሙቕን ፍሉጥ ሰብ እዩ። ስለዚ ብከምኡ መንገዲስ ንዑ ጥራሕ ቆንጪልካ ብምቕራብ፣ ብዛዕባ ቢንያም ምስክርነት ናይ ስርሑ፣ ናይ ፍርያቱ፣ ናይ ኣበርክትኡ ክትዛረብ ጥራሕ ምፍታን፣ ማለት ናይ ጥዕና እውን ኣይኮነን። ኦኬ፣ ሽዑ እቲ ምድምሳሱ ግን ካብ ቁፅፅር ወፃኢ ዝኾነ ነገር ይመስለኒ ማለት እዩ። ወይ ከምዚ ሰኺረ ድኾን ነይረ፣ ሰትየ ድኾን ነይረ እንድሕር ዘይተሓዊስዎ ማለት እዩ። ስለዚ እቲ ምድምሳሱ ግን ናይ ካልእ ሰብ ጸቕጢ ከም ዘለዎ እዩ ዝስማዓኒ። ከም ዘለዎ ከዓ፣ ናብ ርግጽ ገጽና ክንከይድ ንኽእል ኢና ማለት እዩ። እስኪ ምስ ናትኪ ተመክሮ ክነተኣሳስሮ፣ ንስኺ ንባዕልኺ ተኣሲርኪ ነርኪ፣ ከምዚ ኣቐዲምኪ ክትገልጽዮ ዝጸናሕኪ፣ ቅድሚ ሕጂ እውን ከም ዘዕለልናሉ፣ ንስኺ ተኣሲርኪ ኣብ ዝነበርክሉ እዋን፣ ኣነ ንባዕለይ፣ ካልኦት እውን መሳርሕተይ፣ ካልኦት ኤርትራውያን እውን ኣብ ሰላማዊ ሰልፊ ድዩ፣ ኣብ ዝጸሓፍ፣ ንዓለማት ዝኸይድ ደብዳቤታት ድዩ፣ እሱራት ኣለውና እናበልና፣ ብዛዕባኺ ጽሒፍና ኣለና፣ ተዛሪብና ኣለና፣ ሰልፊ ወጺና ኣለና። ሽዑ ከምኡ ክንገብር ከለና፣ ንስኺ ኣብ ማእሰርቲ ከለኺ፣ ትሰምዕዮ ነርኪ ዲኺ? ምስ ሰማዕክዮ ኸ ተስፋ ህበኪ ነይሩ ድዩ? ዋላስ ይሕርቐኪ እዩ ነይሩ? ሳልሳይ ከኣ፣ ንሕና ከምኡ ብምግባርናስ ናትኪ ኣብ ልዕሌኺ ዝወርድ ዝነበረ ማህረምቲ ተጋዲዱ ድዩ? ወይ፣ ኣብ ማእሰርቲ ክትጸንሕዮ ዝነበረኪ ግዜ ተናዊሑ ድዩ? እንታይ ጽልዋ ኣሕዲርልኪ? እንታይ እዩ ኣብ ውሽጥኺ ዝፈጠረልኪ? ሰባት ብዛዕባኺ ኣብ ደገ ይዛረቡ ኣለዉ ምስ ሰማዕኺ? እወ፣ እታ ሰለስተ ሕቶታት እንድየን። እቲ ምስማዕ ማለት ሲ ባዕልኻ ክትሰምዖ ወላ እንተዘይከኣልካ፣ ከም ስምካ ይጥቀስ ከም ዘሎ ዝሰምዑ ሰባት ክነግሩካ ገለ ዕድላት ኣሎ። ምክንያቱ ምስ ሰባት ኢኻ ዘለካ፣ ዋርድያ ኣለዉ። ሕክምና ክትከይድ ከለካ ሓካይም ኣለዉ፣ ዋርድያ ኣለዉ። ኣብ ቤት ማእሰርቲ እውን ዋርድያታት ኣለዉ ገለ ማለት እዩ። ስለዚ ስምካ ይፅዋዕ ከም ዘሎ ክትሰምዕ ዕድላት ኣሎ። ኣነ ከዓ ብዙሕ ግዜ ሓሊበት ስለ ዝደቀስኩ ብዙሕ ግዜ ይጥቀመላ። ኣዝዩ ብዙሕ ግዜ ብተደጋጋሚ ስለ ዝደቀስኩ ነቲ ዕድል ንሱ ናብ ረብሓይ ከውዕሎ ፈቲነ እየ ማለት እዩ። ሕጂ ገለ ሰባት ከማን ኣብቲ ቤት ማእሰርቲ ማይ ስርዋ ኮይኖም ወላ ሓንቲ ብዛዕባ ደገ ሓበሬታ ዘይነበሮም መሲልዎም፣ እቲኦም ብፆትና ምስ ወፁ ኣብ ደገ ዘይገብርዎ ነበሩ ክዛረቡ ዝፈተኑ ነይሮም። ማለት እዚኣ ካልእ ኣርእስቲ ክትኮነልና እያ እምበር፣ ከምዚ ወላ ሓንቲ ሓበሬታ ዘይነበረካ ገይሮም ምሽ ይሓስቡ። ሽዑ ኣነ ከም ዝገብር ነይረ፣ ብዛዕባኻ ከም ዝገብር ነይረ ገለ ክብሉ ዝፈተኑ ወይ ክብላ ዝፈተና ሰባት ይፈልጥ እየ ማለት እዩ። ኣነ ግን እዚ ንዝኾነ ነቲ ዝኾነ እቲ ዕድላት ዘጋጠመትኒ፣ ማለት ሲ ኣብ ዕፁው ገዛ እንድሕር ኣለካ ሲ ንእሽተይ ፈቓቕ ንፋስ መእተዊ ትጥቀመላ ኢኻ፣ ምሽ? ከምኡ ኢና ነርና ማለት እዩ። ስለዚ ነቲ ዕድላት ትጥቀመሉ ስለ ዝነበርኩ ሓበሬታስ ነይርኒ። ኣብ ዝሓለፈ ግዜ እውን ጠቂስና ነርና፣ ተወልደ ወልደ ገብርኤል ዝበሃል ኣብ ቪኦኤ ዝሰርሕ ሰብ ዝነበረ ዲና ክንብሎ ሕጂ ዝሰርሕ ሰብ፣ ብዛዕባይ ማለት እዩ፣ ኣካል ናይቲ ነቲ ስርዓት ዘለዎ ዝህቦ ኣገልግሎት ኢለ እየ ኣነ ዝገልፆ። ምክንያቱ ኣብ ኣሜሪካ ኮይኑ ኣብ ኤርትራ ብዛዕባ ዘለዉ እሱራት ብከምኡ መንገዲ ሕጂ እውን ለንቀነ እውን ኣብ ኤርትራ በፂሑ መፂኡ ነቲ ናይ ኤርትራ ኩነታት ማለት ሲ ከመይ ማለት እዩ ሓደ ሰብ ኣብ ኣሜሪካ እንዳተቐመጠ ነቲ ናይ ኤርትራ ህይወት ብከምኡ መንገዲ ክገልፆ ዝኽእል ኣይፈልጥን እየ። ግን ካብ ሰብ ካብ ምዃን ገለ ብዙሕ ዝበኾረ ሰብ ኣለና እዩ። ስለዚ ኣነ ንተወልደ ብከምኡ እየ ዝገልፆ። ስለዚ ናይ ተወልደ ነገር ሰሚዐ ነይረ ብካልእ ሸነኽ ከዓ ማለት እዩ። ብፅቡቕን ብሕማቕን ሲ ትለዓል እንዲኻ። ገሊኦም ነቲ ናትካ ዛንታ ብካልእ መንገዲ ክገልፅዎ ይፍትኑ ወይ ነቲ ስርዓት ዘይገብሮ ከም ዘሎ፣ ነቲ ብልዕለካ ዝወርድ ዘሎ ነገራት ይግበር ከም ዘየለ ንምግላፅ፣ ነቲ ስርዓት ሓራ ንምውፃእ ነቲ ሚድያ ዝጥቀምሉ ኣለዉ ከም በዓል ተወልደ ማለት እዩ። ካልኦት ሰባት ብካልእ መንገዲ ከዓ ድምፅኻ ዝኾኑ ሰባት ከዓ ኣለዉ። ሕጂ ምስቲ ኣብ ጎደናታት ወፂኹም ኣብ ሰልፊ ድዩ ኣብ እዚ ማሕበራዊ መራኸቢታት ድዩ ትገብርዎ ዝነበርኩም ንጥፈታት ሓበሬታም ከይህልወና ይኽእል እዩ። ኣነ ግን ኣብ ኣሰና ኣብ ኤረና ኣስማትና ይጥቀስ ከም ዘሎ፣ ይፈትሑ ዝብል ማለት ሲ ድምፅናስ ናትና ድምፂ ዝኾኑ ሰባት ኣብ ደገ ከም ዘለዉ ክፈልጥ ክኢለ ነይረ ማለት እዩ። ሕጂ ኣጋጣሚ ሓደ ሰብ መተኣስርተ እዩ ኣብቲ ቤት ማእሰርቲ ማለት እዩ። ሕጂ 16 ዓመት ገይሩ ኣሎ ኣብቲ ቤት ማእሰርቲ። ሽዑ እንታይ ይብለኒ፣ እዚኦም ኤረና ከዓስ ብዛዕባኹም ዝዛረቡ ነይሮም ኢሎሞም ኢልኒ። ሕጂ ኣነ ኦረዲ ካልእ ሰብ ነጊርኒ ነይሩ፣ ንሱ ከዓ ብናቱ መንገዲ ፈሊጡ ማለት እዩ። ስለዚ ንዓይ ሓበሬታ እዩ ዝነግረኒ ዘሎ። ኣነ ከዓ ፈሊጠ ነይረ፣ ግን ሽዑ ይነግረኒ ከም ዘሎ ገይረ ክዋሳእ ነይርኒ። እዋ ገለ ኢለዮ። ሽዑ ከግድዱልኩም እዮም እምበር እንታይ ዝጠቅም ኮይኑ እዩ እሞ፣ ወላ ሓንቲ ከግድዱልኩም እዮም እምበር ወላ ሓንቲ ዝገብሩልኩም ነገር የብሉን ኢልኒ ማለት እዩ። ሽዑ ኦኬ፣ ንዓይ ንሶም እዮም ዘግድዱለይ ዘለዉ፣ ንዓኻ ኸ መን እዩ ዘግድደልካ ዘሎ ኣብዚ ኮፍ ኢልካ ዘለካ ምሳይ ኢለዮ ማለት እዩ። ሕጂ እቲ ሰብ ወላ ነቲ ዝብሎ ዘሎ፣ እቲ ሓደ እንድሕር ከግድዱሉ እዮም ገለ ዝብል ዘረባ መፂኡ፣ እቲ ስርዓት ኣብ ትሕቲ ሕጊ፣ ብዘይ ሕጊ፣ ብናይ ጫካ ሕጊ፣ ብናይ ሽፍታ ሕጊ ህዝቢ ዘሪዑ ከም ዘሎ ትምስክር ኢኻ ዘለኻ። ሕጂ ንሕና ኦረዲ ምስክርነት ኣየድልየናን እዩ፣ ብግብሪ ብኡ ሓሊፍና ኢና፣ ከምኡ ምዃኑ ንፈልጥ ኢና። ግን ምስቲ ስርዓት ተፀጊዖም ክጋደሉ እዩ፣ ከምዚ እዩ፣ ከምዚ እዩ ክብሉ ከለዉ፣ ስዋ ትፈልጥ ዲኻ? እቲ ስርዓት ሲ ሓደ ሽፍታ ከም ዝኾነ፣ ሓደ ናይ ጫካ ዓይነት ኣገዛዝኣ ገይሩ ህዝቢ ዘሪዑ ከም ዘሎ፣ ረጋፂ ጨኳኒ ምዃኑ፣ ሓደ ሰብ ኣብ ደገ ኮይኑ ሽሙ ስለ ዘለዓሎ ነቲ ኣብ ቤት ማእሰርቲ ዘሎ ድልየቱ ክገብሮ ከም ዝኽእል እናፈለጥካ ኢኻ ትድግፎ ማለት ድዩ ኢኻ ክትብሎ? ስለዚ ኣነ ሰምዕ ነይረ፣ ይሰምዕ ነይረ ጥራሕ ዘይኮነ ካልእ ጫፍ ከማን ነዚ ከምዚ ኢለዮ ነቲ እሱር ኢለካ። ሓደ ግዜ ሲ ማለት ምስ ርእስና ስለ ዝተኣሳሰር ሓደ ሓደ ግዜ ስእልካ ተፅንሖ ፍፃሜታት ኣሎ፣ ግን ምስቲ ርእስና ከዓ ስለ ዝተኣሳሰር ግዜኡ እዩ ኢለ ስለ ዝሓሰብኩ 2012 ደሳለ በረኸት ማለት ኩልና ስለ ንፈልጦ ዝያድኡ ክገልፅ ኣይግደድን ኢለ ሓስብ። ደሳለ በረኸት ክንደይ መሳልል፣ ክንደይ እንታይ ኢኻ ትብሎ፣ ክንደይ ሰንሰለት ሰጊሩ ነቲ ንዕኡ ክበፅሖ ከም ዝኸኣለ ኣይፈልጥን እየ። ግን ሓደ ዋርድያ መፂኡ እንታይ ይብለኒ፣ 2012 ማለት እዩ፣ ደሳለ ዝበሃል ሰብ ትፈልጢ ዶ ብለኒ። ኣብ ቤት ማእሰርቲ እየ ዘለኹ። ደሳለ ዝበሃል ሰብ ትፈልጢ ዶ ብለኒ። ሕጂ እወ ፈልጥ እየ፣ ግን ደሳለ መን ይብሎ። እንታይ መሓዛኺ ድዩ ገለ ፀሓፋይ ድዩ ይብለኒ ማለት እዩ። እሞ ሽም ኣቦኡ ወስኸለይ። ሕጂ ብኡ ከለኻ ትጠራጠር ኢኻ መን እንታይ እዩ ደሳለ ከዓ ማለት ኣብ ውሽጢ ኣብ ኤርትራ ከሎ ኣነ ዘይፈልጦ ዝነበርኩ ሓበሬታታት ብዛዕባ እቲ ነቲ ስርዓት ዝቃወሙ ሰባት ኣብ ደገ ኮይኖም ኣፍልጦ ከም ዝነበሮ ስለ ዝፈልጥ ማለት የዕለኒ ስለ ዝነበረ ሽዑ ኣነ ኣብቲ ቤት ማእሰርቲ ክሕተት ከለኹስ ገሊኡስ ደሳለ ማለት ከም ዝሰኣለኒ ዝገብሩ ሕቶታትስ ነይሮም። ማለት ሓንቲ ንኣብነት ብድርኡ ማለት ቅድሚ ዝተኣሰርናሉ ብዛዕባ ሓደ ሰብ ናብ ካልእ ኣርእስቲ ዳ ወስደካ ኣለኹ እምበር ኣብ ኢትዮጵያ ኣብዚ ረድዮ ናይ ተቃወምቲ ዝበሃል ሽዑ ረድዮ ወጋሕታ ነይራ መስለኒ፣ ኣነ እኳ ኣይፈልጥን እየ ነይረ። ከምዚ ኢንተርቪው ዝገበረ ሰብ ኣሎ፣ ብዝርዝሩ ክነግረኪ እየ ኢሉስ ሰሚዑ ተኸታቲሉስ ክነግረኪ ኢሉ ምስ ቆፀረኒ ኢና ተኣሲርና። ሕጂ ንፅባሓይቱ ናይ ረድዮ ወጋሕታ ትሰምዒ፣ ኣብ ናይ ተቃወምቲ ትሰምዒ ዶ ነይርኪ ገለ ምስ በሉንሲ ደሳለ እዩ ናይ ተቃወምቲ ረድዮ ከም ዝሰምዕ ክፈልጥ ዝኸኣልኩ ማለት እዩ። ሕጂ ደሳለ እንድሕር ኢሎምኒ ከማንሲ ክትፈርሕ ማለት ብዓይኒ ጥርጠራ ክትሪኦስ መን ኢኻ ደሳለ መን ገለ ክትብልሲ ትኽእል ኢኻ ማለት እዩ። ሕጂ ሓቲቱ መፅዩ ማለት እዩ። ነቲ ዝሓተቶ ሰብ ሓቲቱ ማለት እዩ። እንታይ ይብለኒ? መፅሓፍኪ እቲ ግጥምታትኪ ኣኪብና ከነሕትሞሲ እንታይ ይስምዓኪ ይብለኒ። ሕሰቦ ኣብቲ ፀልማት ከለኹስ ኣብ ደገ ሽዑ ኡጋንዳ እዩ ነይሩ መስለኒ። ኣብ ደገ ኮይኑስ ነቲ መፅሓፍተይ ኣኪቡስ ነቲ ግጥምታተይ ኣኪቡስ ኣሕቲሙስ ድምፂ ክኾነኒ ማለት እዩ። ኦኬ፣ ሕጂ ክልቲኡ እዩ ዘሎ ማለት ኩሉ እዩ ዘሎ ማለት እዩ። ሕጂ ገሊኡ ሰብ ካብቲ ኮይንካዮ ዘለኻ ዝገድድ ነገር ስለ ዘየለ እንታይ ከይከውን እዩ እሞ ኣነ ከዓ ኣብ ሓራስ ቦታ ስለ ዘለኹ ድምፂ ክኾኖ ኢሉ ክሓስብ ይኽእል እዩ ማለት እዩ። ምናልባት እዚ ናይ ደሳለ ቁሩብ ድፍረት ዘለዎ ክኸውን ይኽእል እዩ። ሕጂ ዝኾነ ሰብ ከምኡ ክገብር ግድን እዩ ኣይብልን ዘለኹ፣ ምክንያቱ ናይ ደሳለ ከዓ ቁሩብ ድፍረት ነይራታ ማለት እዩ። ይኹን ደኣ እምበር ወላ ሓደ ነገር ከም ዘየጋጠመ ንኣብነት ቢንያም ጠፊኡስ በቃ ኣብ ጎረቤትካ ነይሩ፣ መሳርሕትኻ ነይሩ፣ ብፃይካ ነይሩ፣ ገለስ ጠፊኡስ ወላ ሓደ ነገር ከም ዘየጋጠመ ስቕ ኢልካ ምቕፃል ንስኻ ወላስ ናይ ዝተረሳዕካስ ዝስምዓካስ ይመስለኒ። ኣነ ኣጋጣሚ ካብቶም ዝጥቀሱ ዝነበሩ ስለ ዝኾንኩ እንኳዕ ኣብ ፀልማት ኣቲናስ እንኳዕ እኳ ዝዝክረና ሃለወ ትብል ኢኻ ማለት እዩ። ግን ወላ ሓደ ነገር ከም ዘየጋጠመ ክትከውን ከለኻ ክትርሳዕ ከለኻ ግን ዘቐንዙ ይመስለኒ። ግን እታ ስምዒት ንሳ ኣይፈልጣን እየ፣ ግን ንዓይ ጥዕምቲ ኣይመስለንን። ብዙሓት ሰባት ኣብ ቤት ማእሰርቲ ኣትዮም ደሃዮም ጠፊኡ እዩ። ብዙሓት ሰባት እውን ብዛዕባኦም ክዛረቡ ፍርሒ ኣለዎም። ሓደ ነገር ዝገርመኒ ነገር ከዓ ናተይ ከካፍለኪ፣ ምክንያቱ ኣብዚ ኣብ ሜድያ ስለ ዘለና ብዙሕ ነገር እዩ ዘጋጥመና። ሓደ ሓደ ግዜ ድምፂ ክትከውን ትፍትን፣ ናይቲ እሱር ናይ ቀረባ ቤተሰብ ወይ ናይ ቀረባ ፈለጥቲ ካብቶም ዝኣሰርዎ ንላዕሊ ንዓኻ ዝመዓቱኻ ኣለዉ። ኣይምልከተካን እዩ፣ ኣፍካ ሓዝ፣ ኣይግድሸካን እዩ፣ ስለዚ ድምፂ ክትኮነሉ ኣይንደልን ኢና ዝብሉኻ ኣለዉ። ኣቦኦም፣ ኣዲኦም፣ ሰበይቶም ማለት ናይ ቀረባ ናይ ቀረባ ናይ ቀዳማይ ደረጃ ቤተሰቦም ተኣሲርዎም ሲ ገገሊኦም ክዛረብሉ ብፍፁም ዘይሓስብዎ ሰባት ብዙሓት ኤርትራውያን ኣለዉ ይፈልጥ እየ። ገሊኦም እውን ሕሉፍ ሓሊፍዎም ገለ ገይሮም ይኾኑ እምበር ዝብል ዘረባ እውን ዝዛረቡ ኣለዉ። ንናይ ቀረባ ቤተሰቦም ንወላዲቶም ዋላ ንወላዲኦም እውን ከምኡ ዓይነት ኣተሓሳስባታት ኣሎ እሞ እቲ ናይ ኤርትራ ነገር ማለት መትሓዚ ዳርጋ የብሉን እየ ክብሎ ዝኽእል። ኣብዚ ናይ ዝሓለፈ እዋን 8 መጋቢት መዓልቲ ደቂ ኣንስትዮ ኣብ ፍራንክፈርት ዝተኻየደ ምናልባት ርኢኽዮ እንተኾንኪ፣ እተን ኣዴታት ህግደፍ ናብቲ ዳስ ምልኪ ክኣትዋ ከለዋ ሓደ ጀርመናዊ ጋዜጠኛ ኣብ መንገዲ ከቲሩ ይሓተን ነይሩ ብዛዕባ እተን ደቂ ኣንስትዮ እሱራት ኣብ ኤርትራ ዘለዋ። ገገሊአን እንታይ ኢለን ይምልሳሉ ነይረን? ዓይኑ ዘፍጠጠ ማለት እዩ። ኣብ ኤርትራ ማእሰርቲ የለን፣ ኣብ ኤርትራ ዝእሰር ሰብ የለን፣ ዝተኣሰራ ደቂ ኣንስትዮ የለዋን ኢለን ዝምልሳ ነይረን ማለት እዩ። ሕጂ ሓደ ሓደ በቲ ሓደ ወገን ኮምፕሊትሊ እቲ ዘሎ ነገር ዝተኣሰረ ሰብ የለን ዝብል ሰብ ኣሎ። በቲ ሓደ ወገን ከዓ ዝተኣሰረ ሰብ ኣሎ፣ እንድሕር ተዛሪብኩምሉ ክተጋድድሉ ኢኹም ዝብል ከዓ ኣሎ። ሕጂ ኣይናይ እቲ ሓቂ? ኣይናይ እቲ ሓቂ? መን እዩ? እንታይ እዩ ዝኸውን ዘሎ እቲ ህዝቢ? ኣነ ማለት ሓደ ሓደ ግዜ ይገርመኒ ስለ ዝኾነ ከምዚ ቃላት ስእነሉ እየ። ዋላ ሓንቲ ክብል ዘይክእል ዓይነት ሰብ ይዕነድ ማለት እዩ። ያ፣ ትኽክል። እወ፣ እቲ ሓቂስ ንፈልጦ እንዲና። እቲ ሕጂ እቲ እሱር የለን ኣብ ኤርትራ ዝብል ማለት ሲ፣ ዓንተ ወይ ገሊፅናዮ ንኸውን ኢና ማለት ሲ፣ ካብ ሰብ ካብ ምዃን ምርሓቕ እንድዩ። ነቲ ማለት ሲ፣ ብዙሓት መግለፂታት እንድዮም ዝመፁኻ፣ ግን ሓደ ነገር ከዓ ኣይኮነን ዝገልፆም ከምዚ ዓይነት ርእይቶ ዘለዎም ሰባት ማለት እቲ ዓዲ ይፈልጥዋ እዮም፣ ግን በቃ ከምኡ ክብሉ መሪፆም ማለት ሕማም እውን ይኸውን እዩ። እቲ ኣይትዛረቡሉ ኣይምልከተካን እዩ ገለ ዝብሉ፣ ማለት እቶም ስድራ ቤት ፍርሒ ኣለዎም። ሓደ ናይዞም ጋዜጠኛታት፣ ማለት ኣያታትና 2021 ነዞም ናይ ባሕቲ ጋዜጣታት ዝነበሩ ጋዜጠኛታት ዝነበሩ፣ ንዓኣቶም ንገሊኦም ሕጂ ንስድራ ቤቶም እቲ ስርዓት ኣብ ደገ ወላ ኣካቢቡ ማለት ሲ፣ ከም ቀረብቲ መሲሉ ፕሮሰስ ይግበረሎም ከም ዘሎ፣ እቲ መንግስቲ ይሪኦ ከም ዘሎ፣ ክወፁ ከም ዝኽእሉ ገለ እንዳበለ ክሳብ ዝርስዑ ነቶም ስድራ ቤት ኣጎላጉል ገይርዎም እዩ። ሕጂ ንሳቶም ከዓ ከምዚ እንተተዛረብ ገለ እንተኾነስ ብሰንኪ ገለ ምግባሮም ዝስዕብ ይመስሎም ማለት እዩ። ሕጂ እቶም ስድራ ቤት እቲ ኣእምሮኦም ክከፋፈል፣ ክፈርሑ፣ ክጭነቑ ግድን እዩ። እቶም ቀረብቲ ከምዚኣ እንተገበርኩስ ከምዚኣ ዶ ትኸውን? ሪስክ ክወስዱስ ኣይደልዩን ማለት እዩ። ሕጂ እቲ ሰብ ከዓ፣ እቲ ስርዓት ከምኡ ይገብሮም፣ እቲ ሰብ ከዓ ስቕ ዘይትብሉ ተጋደድኩምሉ፣ ምክንያቱ እንተጋደድኩምሉ እኮ ማለት እኮ እቲ ስርዓት ሓደ ኣብዲ ስርዓት ብጣዕሚ ጨካን እሞ ከዓ ከም ሓደ ሰብ ብዙሓት ሰባት ከለዉ ኣብቲ ስርዓት ዘለዉ ሰባት ከም ሓደ ሰብ እንድሕር ከምዚ እንድሕር ካልእ ሰብ ኣኾርይዎስ ንካልእ ሰብ ክቐፅዕ ከም ዝኽእል ቀይዲ በተኽ ምዃኑ ፀረ ደቂ ሰባት ምዃኑ እኮ ኢኻ ትኣምን ዘለኻ። ምክንያቱ መንግስቲ እዩ እንድሕር ትብሎ ኣለኻ ኮይንካ ሕጊ እዩ ክዳንየካ ዘለዎ እምበር በቲ ከምኡ ምባል እኮ በቲ ከጋድሉ እዮም ምባል እኮ ነቲ ቀይዲ በተኽነትን ነቲ ኣረሜንነትን ናይቲ ስርዓት እኳ እዩ ዝምስክር ዘሎ እቲ ከጋድሉ እዮም ዝብል ዘሎ ሰብ። ወላ ሳምሶን እኮ ቢንያም ተኣሲሩ ኣሎ ብምባል እኮ ከም ዝተቃወመ እዩ ዝሓስባ ማለት እዩ ንነብሱ። ምስ ምቅዋም ምስ ምድጋፍን ዘተኣሳስር የብሉን። ሓደ ሰብ ተኣሲሩ ኣሎ በቃ ትጠቕሶ። ሕጂ እቲ መንግስቲ ዝበሃል ሓደ ሕንጉጉ እንድዩ ዘሎ ኣብ ኤርትራ፣ ሓደ ሕንጉጉ እዩ። ስለዚ እቲ መንግስቲ ዝበሃል ሕንጉጉ መታን ከይኩርየልካ ነቲ ንሱ ዝገበሮ ነገራት ክትጠቕሶ ኣይትኽእልን ወላ ኣብ ውሑስ ዓዲ ኮይንካ። ሰብ ቢንያም ተኣሲሩ ኣሎ ምባል ምቅዋም ኣይኮነን፣ ሓቂ ምዝራብ እዩ። መንግስቲ ማለት ከዓኒ ንዜጋታት ናብ ሕጊ ብምቕራብ ልዕልና ሕጊ ከም ዝኽበር ዝገብር እዩ። ስለዚ ወላ ሓንቲ ምትእስሳር የብሉን። ኣነ ብዛዕባ ቢንያም ደጋፊት ኮይነ ኣብ ዓደይ ኮይነ ክዛረቦ ከማን ምተገባኣኒ። እዚ ሕጂ ዝዛረቦ ዘለኹ ኣብ ኤርትራ ኮይነ ክዛረቦ ዝግባኣኒ እዩ፣ ምሽ ኣብ ጀርመን ኮይነ። ስለዚ ነቶም ስድራ በይኖም ንሓዞም በሃሊት እየ ኣነ። ምክንያቱ የዕርፉ እውን ማለት ሲ እንዳበልካ ማለት እናክጥቀሱ ሲ ንሶም ይሓሙ እዮም ማለት እዩ። እቲ ሰብ እናክጥቀስ ይትረፍ ዶ እናክጥቀሱ ኣብ ሚድያ መተዓቢቶም የዕርኽቶም ክሓልፉ ሪኦም ክበኽዩ እዮም ዝውዕሉ እቶም ስድራ ቤታት። ወይ ክጉዱ እዮም ዝውዕሉ። ስለዚ ነቶም ስድራ በይኖም ንሓዞም። እቲ ኣይግድሸካን እዩ ዝብሉ ከዓ ናይ ልቦም ከይመስለካ። ኣይግድሸካን እዩ በል ዝብል ሓይሊ ኣለዎም ብድሕሪኦም። ናይቲ ስርዓት ዘቃጠር ማለት እዩ። ስለዚ በበይኑ እየ ዝሕዞ ክብለካ ኢለ። እቶም ስድራ ቤት በይኖም ንሓዞም፣ እቲ ግደፍ ዝብል ከዓኒ ክልተ ነገር እዩ። ወይ እቲ ስርዓት ዘዋፈሮም እዮም፣ እቶም ሓንቲ ከዓ እቶም ፍርሖም ካብ ኤርትራ ሒዞሞ ተሰኪሞሞ መፂኦም ዘለዉ ኣብዚ ከከፋፍሉና ዝደልዩ ወይ ከላብዕዎ ዝደልዩ ሰባት እዮም። ስለዚ ድሕሪ ሳምሶም፣ ካብታ ርእሲ ከይወፃና ማለት እዩ። ድሕሪ ሳምሶም ምድምሳሱ መምህር ዮሴፍ ወርቀ ብዛዕባኡ ፅሒፉ ነይሩ። ምክንያት መምህር ዮሴፍ ወርቀ ኣብዚ ናይ ፌስቡክ ብዙሕ ከምኡታት ዓይነት ፅሑፋት ብምፅሓፍ ዝተፈልጠ ሰብ እዩ። ስለዚ መምህር ዮሴፍ ነቲ ናይ ቢንያም፣ ናይ መን ኢኻ ትብሎ፣ ናይ ሳምሶም ኣምፂኡ፣ እቲ ሊንክ ኣብኡ ገይሩ፣ ቢንያም ሲ ፀሓፋይ ጥራሕ ኣይኮነን ነይሩ፣ ከምዚ ጥራሕ ኣይኮነን ነይሩ፣ ስነ ጥበበኛ ጥራሕ ኣይኮነን ነይሩ፣ ሓደ ዕዉት ሰብ ጥራሕ ኣይኮነን ነይሩ፣ ከምዚ ጥራሕ ኣይኮነን ነይሩ፣ ግን ተኣሲሩ ከላ እዩ ዘሎ። ስለዚ እስኻ ከዓ ሳምሶን ከዓ መሳርሕትኻ ዝነበረ እዩ፣ ኣይፈልጥን እዩ ክበሃል ከዓ ኣይክእልን እዩ፣ መሳርሕቱ እዩ ነይሩ ኢሉ ይፅሕፍ ማለት እዩ። ስለዚ ድሕሪ ናይ ሳምሶን ምድምሳሳ መምህር ዮሴፍ ከዓ ደምሲስዋ ማለት እዩ። ሽዑ ብዙሕ ክሳ ክፈታተን ምስ ጀመርኩ ብዙሓት ሰባት ደምሲሶም። ብድሕሪ መምህር መኮነን ተስፋይ ደምሲስዎ ኣሎ፣ መምህር ዮሴፍ ደምሲስዎ ኣሎ፣ ካልኦት ብዙሓት ሰባት ሼር ዝገበርዎ፣ ብዛዕባኡ ዝፀሓፉ፣ ከም ዝድምስስዎ ወይ ከዓ ከም ዝኣልይዎ ካብ ዝገበሩ ሰባት ሓደ ናይ ቀረባ ሰበይ፣ መተኣስርተይ፣ ፈታውየይ፣ መሓዛይ ጥራሕ ዘይኮነስ ምሕዝነትና ናብ ቤተሰብ ዝተሰጋገረ፣ ኣብ ሽግርን ኣብ ሕማቕ ቦታን ኣብ ፅቡቕ ቦታን ናይ ሓባር ብዙሕ ግዜ ዘሕለፍና ኣብ ካናዳ ዘሎ ኢሳቅ ኣብርሃም እዩ። ሓደ ካብዞም ሰባት እዚኣቶም ማለት እዩ። ሕጂ ኢሳቅ ኣብ ቤት ማእሰርቲ ምሳይ ነይሩ። ቅድሚ እቲ ማእሰርትናን ድሕሪ ማእሰርትናን ፅቡቕ ሕውነት፣ ምሕዝነት፣ ምክብባር ዘለና ሰባት ኢና። ንቢንያም እውን ምናልባት ብዝተፈላለዩ ናይ ሓባር ንፈልጦ ሰባት እዩ። ሕጂ ኢሳቅ ኣብ ሸላ ምስኡ ተኣሲሮም ዝነበሩ ገዲፉ ዝመፀ ሰብ እዩ። ከማይ ማለት እዩ። ከም ብዙሓት ካልኦት። ነቲኦም ድምፂ ክኾኖም፣ ነቲኦም ተኣሲሮም ዘለዉ ኣብ ሸላ ዝገደፍናዮም፣ ኣብ ማይ ስርዋ ዝገደፍናዮም ሰባት ድምፂ ክኾኖም ኣይፈተወን። ምርጩ እዩ። ስለምንታይ ክምስክር ኣይደለየን? ስለምንታይ ክዛረብ ኣይደለየን? ኣብ ካናዳ ኣሎ። ስለምንታይ ብዛዕባኦም ክዛረብ ኣይደለየን? ንዕኡ ብፃይነት፣ ሕውነት፣ ወዲ ሃገርካ ምዃን፣ ቀረባኻ ምዃን፣ ቤተሰብ ምዃን፣ ዜጋን ምዃን ብኸመይ እዩ ዝርድኦ ኣይፈልጥን እየ። ግን እቲ ስቕ፣ ድምፂ ክኸውን ዘይምፍታኑ ንዓይ ወላ ሓደ ሽግር የብለይን። ድምፂ ክኾኑ ንዝፈተኑ ሰባት ብውሽጢ ውሽጢ ገይሩ ንብዙሓት ሰባት፣ ብዙሓት ሰባት ሼር ዝገበሩ፣ ዝፀሓፉ፣ ነቲ ዝተፃሕፈ ከዓ ዘካፈልዎ ሰባት ብውሽጢ ውሽጢ እንዳረኸበ ከምኡ ይገብሮም ከም ዘሎ ሓደ ካብቶም ካልኦት ማለት እዩ። ንይስሃቅ ቆሎም ንጠቕሶ ኣለና፣ ካልእ መዓልቲ ከዓ ካልእ ሰብ ንጠቅስ ንኸውን። ምግባሩ ብጣዕሚ ዘሕዝን እዩ። ኣመና ዘሕዝን እዩ። ኣነ እንታይ እየ ዝሓስብ፣ ይስሃቅ ኣብ ቤት ማእሰርቲ እንተዝህሉ ገዲፈዮ ወፅዮ ተዝኸውን እንታይ ክገብር ከም ዝኽእል ባዕለ እየ ዝፈልጥ። ይስሃቅ ኣነ ገዲፉኒ ወፅዩ ኣብ ካናዳ ኮይኑ ኣነ ኣብ ማይ ስርዋ ከለኹ ግን እዛ ዝገብራ ዘሎ ክገብር ከም ዝኽእል እየ ዝፈልጥ። ስለዚ ኣነ ፐርሰናል እየ ዝወስዶ ንቢንያም ከምኡ ምግባሩ፣ ንዓይ ገዲፉኒ መፂኡ ከዓ ከምኣ ምገበረ። ምክንያቱ ኣነን ቢንያምን ንይስሃቆ ቀረብቱ ኢና፣ ኩሉና ፅቡቅ ናይ ሓባር ግዜ ዝነበረና ሰባት ኢና። ስለዚ ኣመና እየ ዝሓዝን። ይስሃቅ ከምዚ ክገብር ብዝኾነ ተኣምር ክፃወሮ ኣይክእልን እየ። ስለዚ ከምዚ ዓይነት ሰባት እዮም ማለት ስለምንታይ ከም ዝገበሮ ባዕሉ እዩ ዝገልፆ። ግን ይስሃቅ ከምኡ ከም ዝገብር ዘሎ ፈሊጠ ኣለኹ፣ በፂሐ ኣለኹ። ንሓደ ንክልተ ንሰለስተ ሰባት ዘይኮነ ንብዙሓት። ስለዚ ብውሕዱ ክንገብሮ ዝነበረና ካብ ምግባር ክንበኩር ከለና እቲ ንሕና ክንገብሮ ዝነበረና ካልኦት ሰባት ክገብርዎ ከለዉ ዓሪፍና ገዛና ኮፍ ክንብል ጥራሕ እዩ ዝግባኣና። ናትካ ብኩራት ከይኣክልስ ንካልኦት ሰባት ከዓ ንዑ ምሳይ ብኮሩ ምባል ናይ ጥዕና ኣይኮነን በሃሊት እየ። ሕዝን እዩ እቲ ዕበጦ ዕበጦ ክልተ መገዲ ሒዙ እዩ ዝኸይድ ዘሎ ኮይኑ ካብ ክትነግርኒ ዝፀናሕኪ ከም ዝተገንዘብክዎ እቲ ሓደ ካብ ፍርሒ ዝተላዕለ ክኸውን ከሎ እቲ ሓደ ከዓ በለፅ ዝተሓወሶ ብድሕሪኡ ከዓ ኣጀንዳ ዘለዎ ሰባት ዘለዎ ግደፉ ዝብሉ ዘለዎ ናይ ባዕሉ ርእሱ ዝኸኣለ ፖለቲካዊ ተልእኾ ዘለዎ ናይ ዕበጦ ዕበጦ ኣካይዳ እዩ። ኣነን ይሳቅንሲ ነቶም ኣብ ማይ ስርዋ ዘለዉ ናይ ክልቴና ናይ ሰለስቴና ካልኦት ሰባት በዓል ፀጋይ እውን ስለ ዘለዉ ድምፂ ዝኾኑ ካልኦት ምሳና ዝነበሩ ድምፂ ክኾኑ ዘይመረፁ ሰባት ኣለዉ። ሕጂ ኣነ ስለምንታይ ኣነ ከም ትፅቢተይ እዞም ብሓባር ዝወፃና ሰባት ብሓባር ኮይና ነቶም ኣብኡ ብሓባር ኣብቲ ሽግር ዝነበርና እሞ ክሳብ ሕጂ ገፅ ስድራ ቤቶም ክርእዩ ዘይከኣሉ ንፁህ ኣየር ከስተንፍሱ ዘይከኣሉ ሰባት ድምፂ ክንኮኖም ምመረፅኩ። እሱ ኣይኮነን። ንሱ ስለ ዘይኮነ ግን ስለምንታይ ከምዚ ኣይገበርኩምን ኢለ ሽሞም ረቂሐ ክዛረብ ኣይምፈተኹን። ምርጮም ስለ ዘለዎም ነቲ ፍርሖም ናብ ካልእ ሰብ ከላብዕዎ ከለዉ ወይ ብተዘዋዋሪ መንገዲ ነቲ ስርዓት ነቲ እቲ ኩሉ ኣደራዕ ዘውረደልናን ክሳብ ሕጂ ንህዝብና ዘውርድ ዘሎ ኣደራዕ ናቱ ገበና ኣብ ምሽፋን ክሸባሸቡ ከለዉ ተብተብ ክብሉ ከለዉ ሃነፍነፍ ክብሉ ከለዉ ግን ክሳብ ዝፈለጥክዎ ርሕቀት ክፃወር ኣይክእልን እየ። ስለዚ ትፅቢተይ ዝነበረ ስኢነስ እንደገና ካልኦት ሰባት ክገብርዎ ከለዉ ከምኡ ምግባር ናይ ጥዕና ኣይኮነን። ብቐጥታ ከዓ ነቲ ስርዓት ምትሕብባር እዩ። ቅድሚ ሕጂ ብዙሕ ግዜ ብዛዕባ እሱራት ውልቀ ሰባት ፀሓፍቲ ትፅሕፊ ኢኺ፣ የንብቦ እየ። እሞ ቅድሚ ሕጂ ብዛዕባ ቢንያም ፍስሃፅዮን ፅሒፍኪ ትፈልጢ ዲኺ? ወይ ብድሕሪ ሕጂ ብዛዕባኡ ጎደሎ ዘይኮነስ ትፈልጥዮ ሙሉእ ድሕረ ባይታ ናይ ቢንያም ክትፅሕፊ መደብ ኣለኪ ድዩ? ከመይ? ከምቲ ንፈልጦ ሓደ ግዜ ኣብ ቢቢሲ ብምክንያት ናይ 18 መስከረም ንእሽተይ ሕፅር ዝበለ ዘረባ ነይራትኒ። ኣብኡ ብዛዕባ ቢንያም ማለት በዓል ቢንያም ተኣሲሮም ሰሚዕና ኣለና፣ ግን ሓበሬታ የለን ገለ ክብል ፈቲነ ነይረ። ግን እንታይ እዩ እዚ ክንዲ ዝከኣለካ ካብ ምግባር ማለት ኣነ ንባዕለይ ኢለ ስለ ዝኾንኩ ዝገብሮ በቃ ንዓይ ሩፍታ ክስምዓኒ ኢለ ስለ ዝኾንኩ ዝገብሮ ወይ ኣብቲ ቁኑዕ ሳይድ ኣለኹ ኢለ መረጋገፂ ክኾነኒ ኢለ ስለ ዝገብሮ ድሕር ዝብለሉ ኣይኮነን። ግን እቲ ናይ ዓድና ኩነታት ከምቲ ትፈልጦ ንሓበሬታ ክፉት ስለ ዘይኮነ ርግፅ ዝኾነ ሓበሬታ ሃልይካ ብዛዕባኡ ክትፅሕፍ ድሕር ኣይትብልን ኢኻ ማለት እዩ። ሕጂ ንሱ እኮ እዩ እቲ ከም ዝርሳዕ እቲ ስርዓት ከም ዝርሳዕ ክገብር ከሎ ከም ዝርሳዕ ዝገብረሉ ምክንያት ከዓ ንዝተዛረቡ ኣፎም ብምዕባስ ነቶም ዘይተዛረቡ ከዓ ሓበሬታ ከም ዘይረኽቡ ምግባር ማለት እዩ። ሕጂ ሓበሬታ ክፅሕፉ ዝግብኦም እኮ በዓል ሳምሶም እዮም እኮ። ሕጂ እዮም ወፂኦም ካብ ኤርትራ ብቐረባ ዝፈልጥዎ ሰባት እዮም። እኹል ሓበሬታ ክህቡ ዝግብኦም እኮ ንሳቶም እዮም። ብዙሓት ጋዜጠኛታት እኮ ብድሕሬና ወፂኦም ኣለዉ። መሳርሕቱ ዝነበሩ ናይ እንዳ ዜና ማለት እዩ። ሳምሶምን ኢሳቅን ሕጂ መሳርሕቱ እዮም ነይሮም ኣብ እንዳ ዜና ንቢንያም ማለት እዩ። ሕጂ ከምቲ ትፈልጦ እቲ ናይ ማእሰርቲ ድሓር ናይ ስደት ገለ መፂኡ ስለ ዘሎ እቲ ኔትወርክ ወላ የለን ማለት ሲ እቲ ክትረኽቦ ትኽእል እኹል ሓበሬታ ማለት እዩ። ቢንያም ሕጂ ኣበይ ከም ዘሎስ ወላ ሓደ ሰብ ኣይፈልጥን እዩ። ኣብ ሕጊ ዘይምቕራቡ ጥራሕ ኣይኮነን እቲ ሽግር ማለት እዩ። ሕጂ ቢንያም ኣብ ሕጊ ይቕረብ ማለት እሱር ኣብ ሕጊ ይቕረብ ማለት ወይ ተኣሲሩ ኣሎ ማለት ሲ ኣቱም ሰባት ምቅዋም ኣይኮነን። እንድሕር እዚ ምቅዋም ዝሓስብ ስርዓት እንድሕር ኣለካ ከዓኒ ብመሰረቱ ሲ ናትካ ኣይኮነን። ፀረ ወዲ ሰብ እዩ ማለት እዩ። ስለዚ ነታ ሕቶኻ ብቐጥታ ንምምላስ ሓበሬታ ምስ ሰኣንኩ ሲ እንታይ ገይረ 2000 ማለት ሽዑ ምስ ተኣስረ እቲ ሓበሬታታት ምስ ተስፋ ኣለም ገብረስላሴ ጫረ ዝበሃል ኣሎ ጋዜጠኛ ንሱን ፀሓፋይ ኣብ ሓደ ግዜ ንቢንያም ዓርኩ እዩ ነይሩ፣ ናይ ቀረባ ዓርኩ። ስለዚ ናብኡ ደዊለ ማለት እዩ። ኣይፈለጥኩን ኢልኒ፣ ግን ፈሊጠ ኢሉ ኩሉ ሓበሬታታት ክህበኒ ኢለ እውን ኣይኮንኩን ደዊለሉ። እሱ ነቲ ስርዓት ዘገልግል ዘሎ ሰብ ስለ ዝኾኑ ኣብ ዓርኩ እንድሕሪ ተኣሲሩ እንታይ ዓይነት ስርዓት የገልግል ከም ዘሎ ቁሩብ ይስምዖ ዶ ኸውን ንምባል እውን ክሕግዘኒ ኢለ እየ። ደሓር ብሎክ ድዩ ገይርኒ፣ ብቴሌፎን እየ ደዊለሉ ወይስ እታ ቴሌፎን ብሎክ ድዩ ገይርዋ ወይስ ኣለልይዋ ድዩ ምልዓል ኣብዩ፣ ወይ ብድሕሪኡ ከልዕለኒ ኣይከኣለን። ስለዚ ሓበሬታ ክህበኒ ኢለ እውን ዘይኮንኩሲ ኩሉ ግዜስ እንታይ ኢኻ ነቲ ጋጢሙ ዘሎ ነገራትስ ከምዚ ከም ዘይረሳዕካዮ ወይ ከም ትሰምዖ ዘለኻ ከም ትግደሰሉ ዘለኻ ከርኢ ዝኽእል ነገራት ካብ ምግባር ድሕር ኣይትብልን ኢኻ ማለት እዩ። ስለዚ ቢንያም ኣነ ክፅሕፈሉ ዘይኮነስ ባዕሉ ወፂኡ ነቲ ዛንትኡ ክፅሕፈሉ እየ ቀንዲ ተስፋ ዝገብር። እዚ ሕጂ ንገብሮ ዘለና ከዓ ነቲ ብዛዕባ ቢንያም እውን ኣይኮነን እቲ ኣርእስቲ ሕጂ እዚ ማለት ብዛዕባ ቢንያም እውን ኣይኮንኩን ቀንዲ ክዛረብ ዝደሊ ሕጂ ብዛዕባቶም ድምፂ ናይ ዝተኣስሩ ንዝኾኑ ሰባት ክዓብሱ ዝፍትኑ ብተዘዋዋሪ መንገዲ ከዓ ወፅዓ ናይቲ ግለሰብ ኣብ ወፅዓ ናይቲ ግለሰብ ኣበርክቶ ዝገብሩ ዘለዉ ብፍላጥ ይኹን ብዘይፍላጥ እዮም ቀንዲ ናተይ መልእኽተይ ማለት እዩ። ሕጂ 18 መስከረም ወይ ከዓ መስከረም ከይተፀበና ኩሉ ግዜ ሲ ብዛዕባ እሱራትና ካምፔን ክንገብር ዘለና ኢና ማለት እዩ። ሕጂ ቢንያም ተላዒሉ ቀኒዩ ሲ ኩለን ሚድያታት ብዛዕባ ቢንያም ክዛረባ እዩ ዝግበአን። ለካ እቲአን ዘይዛረባ ዘለዋ ከምዚ ዝኣመሰሉ ብድሕሪት ግደፍ ዝብሉ ሰባት ኣለዉ ማለት እዩ። እሞ ከዓ ዝፈልጡ ሕጂ ይስሃቅሲ ንኣብነት 4 ዓመት ዝተኣስረ ስለ ዝተዘርበሉ ድዩ ወይ ስለ ዘይተዘርበሉ ድዩ ኣብ 4 ዓመት ወፂኡ? እቶም ካልኦት ስለ ዝተዘርበሎም ድዮም ኣብቲ ቤት ማእሰርቲ ዘለዉ? ብኸመይ መንገዲ ማለት ሲ ሓደ ዘይፈልጥ ብድፉኑ ከምቲ ስድራ ቤት ዝሻቀሉ ሓደ ሰብ ክብል ይኽእል እዩ። ከምዚ ከዓ ኸውን ክብል ይኽእል እዩ ከምቲ ዝጠቐስናዮ ማለት እዩ። ይስሃቅ ግን ኣብ ህይወቱ ዘላ ተመክሮ እያ ማለት እዩ። እንታይ እዩ ኣጋጢምዎ? ስለ ዝተጠቕሰ ድዩ 4 ዓመት ተኣሲሩ ወይ ስለ ዘይተጠቕሰ እዩ 4 ዓመት ጥራሕ ተኣሲሩ ወፂኡ ሲ? ይስሃቅ ንባዕሉ ንገዛ ርእሱ ብዛዕባ ማእሰርቱ ክዛረብ ኣይደልን እዩ። ከምዚ ክስታይ ከ ኣለዉ ኣብቲ ከባቢኡ ከ ኣለዉ ብዛዕባ ሽግሩ ክዛረብ ዘይደሊ ብዛዕባ መፃኢ እምበር ብዛዕባ ሕሉፍ ክዛረብ ዘይደሊ ገለ መለ ኢሎም ዘዳናግርዎ ወይ ዘታልዎ ሰባት ከ ኣለዉ ኣብቲ ከባቢ ይሪኦም እየ። ግን ንሱ ኣይኮነን። እስኻ መፂኻ ዘለኻ ኣብዚ ብምኽንያት ኢኻ መፂኻ ዘለኻ። ዝተኣሰርካ ከማን ብምኽንያት ክኸውን ይኽእል እዩ። ስለዚ ታርጌተይ ቀንዲ ታርጌተይ ቢንያም ብውልቂ ጥራሕ ዘይኮነ ከም እሱር ዘይኮነስ ነቲኦም ድምፂ ናይ ዝተወፅዐ ሰባት ከጉልሑ ዝፈተኑ ሰባት ምዕባስ ወንጀል እዩ ክብል ደልየ ኣለኹ። በዚ ኣጋጣሚ ከዓ ኩለን እዚ ኣብዚ ደለይቲ ፍትሒ ዘለዉ ጋዜጠኛታት፣ ፀሓፍቲ ከምዚ ዓይነት ካምፔን ክገብሩ ፃውዒት ከቕርብ ይደሊ ማለት እዩ። ንሓደ ሰብ ኣልዒልካ ካምፔን ትገብር ማለት እዩ። ስለዚ ግን ኣለዉ ከም በዓል ይስሃቆ ዝኣመሰሉ ካብ ድሕሪት ኮይኖም። እዋ ኣነ እውን እንታይ ክፅውዕ ዝደሊ እታ ናይ ቅድሚ ገለ ዓመታት ብካቶሊካዊት ቤተክርስትያን ዝወፀት ለበዋ ሓውኻ ኣበይ ኣሎ ትብል ንዓኣ ደጊምና ክነኮማስዓ ንዓኣ ሒዝና ከዓ ነቶም ካባና ተሰዊሮም ዘለዉ ኣሕዋትና ብዛዕባኦም ክንዛረብ። ካልእ ፖለቲካ እኳ ምዝራብ ብዛዕባ ኤርትራ እኮ የድልየካን እዩ። እኹልን ጭቡጥን መርትዖታት ኣስማት ሽም ኣቦን ሽም ኣደን ዘለዎም ምሳኻ ኣዕሩኽትኻ ምሳኻ ዝበልዑ ዝሰተዩ ሲ ዝተሰወሩ ኣለዉ ኖ። ሓደ ኣብ ገዛእ ዓዶም ዝስውር መንግስቲ እንድሕር እቲ መንግስቲ ደሓን ኣብ ክስታይ ክነእትዎ ኣብ ሕቶ ምልክት እንድሕር ኣለዎ ኣብ ክስታይ ድሕር ክነእትዎ ከምኡ እንድሕር ኣሎ ኮይኑ ሲ ናይ ግድን ኢኻ ገለ ነገር ክትገብር ዘለካ። ምክንያቱስ ካብ ምስዋር ዝኸፍእ ነገር የለን። ምስዋር እቲ ዝኸፍአ ነገር እዩ። ሞት ሓላል እዩ። ኣበይ ከም ዝሞትካ፣ መዓስ ከም ዝሞትካ፣ ብኸመይ ከም ዝሞትካ ዘይምፍላጥ ግን እቲ ዝኸፍአ ነገር እዩ። ወለዲ እውን ብዙሕ ግዜ ኣብዚ ናይ መገዲ ሊብያ መገዲ ባሕሪ ሬሳታት ደቆም ክርእዩ እዮም ዝያዳ ዝሃርፉ ካብቲ ናቶም ሞት ምስማዕ። ምክንያቱ የለን ክብሉኻ ከለዉ ጠፊኡ እዩ። በቃ ሰብ ነይሩስ ጠፊኡ፣ በቃ ንፋስ ኮይኑ ክብሉኻ ከለዉ ናይ ዘለኣለም ዕረፍቲ ኣይትረክብን እያ እታ ናትካ ነብስኻ። ሕጂ ኣብ ገዛእ ዓዶም በዓል ቢንያም ከዓ ከምኡ እዮም ኮይኖም ዘለዉ። ስለዚ እቲ ብጎኒ ሕጂ ክንዛረበሉ ዝፀናሕና ካብ ሰብ ፍጥረት ወፂኦም ንውፅዓት ሰባት፣ ምስኦም ዝተኣስሩ ሰባት ረሲዖም በቃ ካልእ መገዲ ዝሓዙ ሰባት ተገልቢጦም ነቲ ስርዓት ዝድግፉ ወይ ዝደናገፁ፣ ከምኡ ዓይነት ኣተሓሳስባ ዘለዎም፣ ናይ ብሓቂ ከመይ ገይሮም ክእልዎ ዝብል ጭንቀት ይገብረለይ ንባዕለይ። ኣነ ዘይገበርክዎ ከለኹስ ኣብቲ ናቶም ህይወት ኣትየስ ይጭነቕ። ስለዚ ብጣዕሚ ኣብ ኣተሓሳሳቢ ደረጃ ኢና በፂሕና ዘለና ከም ሕብረተሰብ ማለት እዩ። ንዘዝጠፍኣካ ምርሳዕ እንድሕር ኮይኑስ ኣዝዩ ሓደገኛ እዩ። ዋላ ንመፃኢ ነቲ ወለዶ እውን ፅቡቕ ኣይክኸውንን እዩ እሞ፣ ካልእ ይትረፍ፣ ብዛዕባ ፖለቲካ ከመይ ይሕሸና ከመይ ይሕሸና ኣብዚ ዓቕምኻ ዘረባ ይትረፍ እሞ፣ ብዛዕባ እቲ መሰረታዊ ነገር፣ መሰረታዊ ሓንቲ ደርሆ ከማንሲ ጨቓዊታ እንድሕር ጠፊኦማስ ከመይ ትኸውን? ዋላ ምስዚ ዓቕማ እያ ክትታኾብ ትደሊ። ስለዚ ሓውኻ ኣበይ ኣሎ ክንብል ኣለና። ነቶም ብጎንና ኮይኖም ኣብ ውሽጢ ጀርመን ኮይኖም ኣብ ኤርትራ ከም ንነብር ክስምዓና ዝገብሩ ከዓ ኣትሪርና ክንቃወሞም፣ ዋላ ሕጊ ናይ ጀርመንን ሕጊ እዚ ዘለናዮ ምዕራባዊ ዓለምን ይድግፈና እዩ። ምክንያቱ እዚ ቦታ ቦታ ሓርነት፣ ቦታ ድላይካ ተዛሪብካ ትድቅሰሉ፣ ቦታ ርእይቶኻ ብዘይ ስክፍታ ትገልፀሉ ስለ ዝኾነ፣ ብዛዕባ ዝኾነ ይኹን ሰብ ክንዛረብ፣ ብዛዕባ ነብስና ክንዛረብ ዝኽልክለና ከም ዘየለ እየ ከተባብዕ ዝደሊ እሞ፣ ኣብ መወዳእታ ዝኾነ ነገር እንድሕር ኣሎ ትብልዮ፣ ንዓኻ ዕድል ክበኪ እየ። ያ፣ thank you ዘኪ ሓወይ። ደጋጊምናዮ ኢና ንኸውን። ናይ ብሓቂ እዚ ምኽንያት ሎማዓንቲ መዛረቢና ኮይኑ ዘሎ ነገር ዘሕምም እዩ። ኣነ ብቐጥታ ኣብ ነብሰይ እየ ዝሪኦ። ኣነ ከምዚኣ ኮይነ ተዝነብር ከ እየ ዝብል። ኣጋጣሚ ኮይኑ ከምቲ ዝበልካዮ ኣነ ካብቶም ወፅዓይ ኣብ ደገ ዘሎ ማሕበረሰብ ዝተፈልጠለይ ሰብ እየ። ንሱ ከዓ ንዓይ ዕዳ እዩ ዝኾነኒ ማለት እዩ። ሰባት ዘይፈልጡኒ ሰባት፣ ብቐረባ ዘይፈልጡኒ ሰባት ወፅዓይ ፈሊጦም፣ ንዓይ ከይፈለጡ ወፅዓይ ፈሊጦም ደው ዝበሉለይ ሰባት፣ ኣብ ፈቐዶ ዓድታት ክኸይድ ከለኹ፣ ስእልኺ ሒዝና ኣብ ጎድና ንወፅእ ነርና ዝብሉኒ ሰባት፣ ሕጂ ዝላለዩኒ፣ ንወፅዓይ ግን ኣቐዲሞም ደው ዝበሉሉ ሰባት፣ ንዓይ ዕዳ እዩ። ናቶም ዕዳ ከዓ ንካልኦት ሰባት ድምፂ ብምዃን ክመልሶ ዝደሊ ማለት ክከሓሓስ ዝኽእል ኣይኮነን፣ ግን ብውሕዱ ዝተገብረለይ ከዓ ክገብሮ ደሊ ማለት እዩ። ሕጂ ኩሉ ሰብ ከምዚ ኣነ ዝገበርክዎ ይግበር። ኩሉ ሰብ ዘካርያስ ኣይኮነን፣ ኩሉ ሰብ ይርጋለም ኣይኮነን። ብውሕዱ ግን ንስኻ ክትገብሮ ዝግባኣካ ነገር ብዘይ ምግባርካ ገዛኻ ዓፂኻ ደኣ ምስ ነብስኻ ተናሳሕ እምበር ንካልኦት ሰባት ኣይግድሰኩምን እዩ ዝበሃል ኣይኮነን። ሰብ እዩ ዝጠፍእ ዘሎ። ብዛዕባ ዝጠፍእ ዘሎ ሰብ፣ ብዛዕባ ልዕልና ሕጊ፣ ብዛዕባ ኣብ ፍርዲ ክቐርቡ ከም ዝነበሮም፣ ብውሕዱ ከዓ ተኣሲሮም ከም ዘለዉ ምዝራብ ክትዛረብ እንድሕር ዘይትኽእል ኮይንካ ሰብ ካብ ምዃን ምብኳር እየ ዝብሎ ኣነ። ምክንያቱ እቲ ማሕበራዊ ምትእስሳር ኣበይ እዩ ዘሎ? እቲ ሕውነት ብፃይነት ድዮም ዝብሉ እዞም ስድራና? እታ ቃል እኳ ክሳይ ኮይናትና በቃ። እቲ ሕውነት፣ እቲ ዕርክነት፣ እቲ ዝምድና፣ መሳርሕቲ ምንባር፣ መተዓቢቲ ምንባር፣ የዕሩኽ ምንባር ኣበይ እዩ ማለት እዩ ቦትኡ ዘብል እዩ። ስለዚ እዚኦም ድምፂ ክዓብሱ ዝፍትኑ ሰባት መቃልስ እዚ ኣንፃርና እዮም፣ ክንቃለሶም ኢና ከዓ፣ ክንቃለሶም ኢና። እቲ ቃልሲ እወ፣ እቲ ፀገምና ኣብ ኤርትራ ጥራሕ ዘሎ ዝመስለና እዚኦም እዮም ዘዘክሩና ፀገምና ምሳና ከም ዘሎ ማለት እዩ። ስለዚ መቃልስትና እዮም። መቃልስትና ማለተይ ሲ ኣንፃርና እዮም። ስለዚ ክንዋግኦም ዘለና ክንቃለሶም ዘለና ኣካላት ስለ ዝኾኑ እቲ ሽግር ኣብ ኤርትራ ጥራሕ ከም ዘየሎ መዘኻኸሪ ከዓ ሓደ ካብቲ ብዙሕ ነጥብታት እዚኦም ስለ ዝኾኑ ክንቃለሶም ኢና። ብዛዕባ ዝተኣሰሩ ከዓ ኩሉ ግዜ ድምፂ ክንከውን ኢና፣ ክንዛረብ ኢና። ኣይክርስዑን እዮም። ንኸይርስዑ ሲ ክንቃለስ ኢና ማለት እዩ። ምስቲ ስርዓት ጥራሕ ዘይኮነ ኣብዚ ኮይኖም ንረብሓ እቲ ስርዓት ንዝሰርሑ፣ ኣንፃር ዝሰርሑ ሰባት እንኮላይ ማለት እዩ። ብርግፅ ኣብ መወዳእታ ክጠቓለል እንከሎ ንሕና ተዛሪብና ኣይተዛሪብና ህግደፍ ምእሳርን ምስዋርን ጠጠው ኣየብሎን እዩ። ስለዚ እንዳተዛረብና እንዳተቓለስና ነቲ ዝካየድ ዘሎ ነገራት ሙሉእ ብሙሉእ ጠጠው ንክብል ኢና ከም ናይ መወዳእታ ምርጫ ንወስዶ እምበር ብናይ ሰባት ድሌት ኣፍና ኣይንዕፆን ኢልና ኢና ክነጠቓልላ ዘለና። ስለዚ ክቡራት ተኸታተልቲ መስትያት ቤትና፣ ሎሚ ብዛዕባ ቢንያም ፍስሃጽዮን ጀሚርና ኣብቶም ብድሕሪ መጋረጃ ኮይኖም ኣስማት እሱራት ከይጽዋዕ፣ ኣስማት ስዉራት ከይጥቀስ ዝቃለሱ ዘለዉ እሞ ድማ ኣብ ቦታ ዲሞክራስን ፍትሕን ጠጠው ኢሎም ከምዚ ዓይነት ስራሓት ዝሰርሑ ዘለዉ ኣብ ምቅላዕን ኣብ ምቅላሶምን ዘተኮረ መደብ ኢና ሰሪዕና ውዒልና እሞ ደጊምና ብሩኽ ሰንበት ክኾነልኩም እንዳተመነና ኣብ ዝቕጽል ብኻልእ መደብ ክንራኸብ ኢና። ንሕጂ ግን ይርጋኣለም ምሳይ ስለ ዝጸናሕኪ፣ ግዜኺ ሰዊእኺ ድሕሪ ስራሕኺ ረኺብክኒ ምስ ድኻምኪ ምሳይ ስለ ዘምሰኺ ናይ ዝወዓልኪ ናይ ብሓቂ የመስግነኪ። የቐንየለይ ከዓ። ኣነ እውን የመስግነካ ዘካ ሓወይ። ኩሉ ግዜ እዚ ናይ ሓባር እዩ፣ ኩሉ ግዜ ክንገብሮ ዘለና እዩ። ስለዚ ድኻም ይኹን ካልእ ዘዕንቅፈና ኣይኮኑን ኣብ ውሑስ ዓዲ ክሳብ ዝሃለና። ስለዚ ደስ እናበለኒ እየ ዝገብሮ። የቐንየለይ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።